ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲነማ ሰመረ። ሰሰናዩ ንዓኹም ክቡራት ተኸታተልቲ ናይዛ ቻነል፣ ንዜናታት ስፖርት ሒዝና ቀሪብና ኣለና። ኣቐዲምና ሼር፣ ላይክ፣ ሳብስክራይብ ብምግባር ክትሓብሩና ብኽብሪ እናዓደምና ናብ ምሉእ ትሕዝትኡ ከነስግረኩም። ዕጫ ሻምፒዮን ጋንታታት ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ወዲቑ። ዕጫ ሻምፒዮን ጋንታታት ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ኣባላት ፈጻሚት ኣካል ፈደረሽን ኩዕሶ እግሪ ዞባ ማእከል፣ ሓላፊ ጨንፈር ኮሚሽን ስፖርት ዞባ ማእከል ከምኡ ድማ ወከልቲ ናይ 10 ጋንታታት ኣብ ዝተረኽብሉ ኣብ ጨንፈር ኮሚሽን ስፖርት ዞባ ማእከል ወዲቑ። ኣብቲ ኣጋጣሚ ወከልቲ ጋንታታት ሱፐር ዲቪዥን ኩዕሶ እግሪ ዞባ ማእከል ኣብ ስርሖም ዓንቀፍቲ ዝኾኖም ነገራት ሕቶ ንፈጻሚት ኣካል ከቕርቡ እንከለዉ፣ ብቐንዱ ከኣ ንዕጥቂ ዝምልከት ፍታሕ ክረኽቡ ኣምሪሮም ተዛሪቦም። ኣብዚ ናይ ሎሚ ዓመት ሻምፒዮን ውድድር 10 ጋንታታት ዝሳተፋ ክኾና ከለዋ፣ ብመሰረት ወዲቑ ዘሎ ዕጫ ጋንታታት ኣስመራ ቢራ፣ ኣልታሕሪር ኩባንያ ሰምበል፣ ዕዳጋ ሓሙስ ደንደን ኣብ ሓደ ምድብ ክኾና እንከለዋ፣ ጋንታታት ፓራዲዞ፣ ኣዱሊስ፣ ቀይሕ ባሕሪ ኩባንያ ሰገንን ገዛ ባንዳን ድማ ኣብ ሓደ ምድብ ተደላዲለን ኣለዋ። ብመሰረት ወፂኡ ዘሎ መደብ ሻምፒዮን 2021-22 ጋንታታት ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ጽባሕ ሰንበት 7 ሕዳር ኣብ ስቴድዮም ኣስመራ ብወግዒ መጋረጅኡ ክቕንጥጥ እዩ። ኣብቲ ሰዓት 2 ናይ ድሕሪ ቀትሪ ዝጅምር ናይ መኽፈቲ ግጥም ኩባንያ ሰምበል ምስ ዕዳጋ ሓሙስ፣ ኣስመራ ቢራ ምስ ኣልታሕሪር ከም ዝገጥማ ተፈሊጡ ኣሎ። ውድድር ኣትሌቲክስ ህጻናት ዞባ ማእከል ይቕጽል ኣሎ። ተካእቲ ህጻናት ንምፍታሽ ዓሊሙ ዝካየድ ዘሎ ውድድር ኣትሌቲክስ ህጻናት ዞባ ማእከል ኣብ ስቴድዮም ኣስመራ ብውዑይ መንፈስ ይቕጽል ኣሎ። እዚ ስፖርታዊ ንጥፈታት ህጻናት ኣብ ግቡእ ዕድሚኦም ዘለዎም ተውህቦ ኣለሊኻ ብምፍታሽ ኣብ መስርሕ ስልጠና ግራስሩት ተመልሚሎም ናብ ናይ ትሕቲ ዕድመ ኣንደር 20 ፕሮፌሽናላዊ ስልጠና ከም ዝሰግሩ ንምግባር እዩ። እቲ ናይ ህጻናት ናይ ኣትሌቲክስ ውድድር ብመሰረት ዓለማዊ መምዘኒታት ዝካየድ ዘሎ ኮይኑ፣ ምስ ናይ ትምህርቲ ግዜ ብዝሰማማዕ መንገዲ ኣብ ናይ ዕረፍቲ ብስሩዕ ከም ዝሰላሰል ስለ ዝግበር ዓመት ሙሉእ ዘየቋርጽ መደብ እዩ። ኮም ዝሰረቱ ንምግባሩ ከኣ ብምምሕዳርን ንኡሳን ዞባታትን ምስ ኣካላት ስፖርት ዞባ ማእከል ብምውሃድ ህጻናት ቀጻሊ ገምጋምን መምዘኒ ብቕዓትን እናተገብረሎም ተኾስኪሶም ንምዕባይ እዩ። ብደረጃ ዞባ ድማ ዓመታዊ ኩለን ንኡሳን ዞባታት ዝሳተፍኦ ክረምታዊ ውድድር ህጻናት ብምውዳብ ህጻናት ዘጥረይዎ ብቕዓት ከመስክሩ ሰፊሕ ናይ ውድድር ባይታ የዳልወሎም። እዚ ውድድር ኣብ ሰለስተ ክፋል ክሊ ዕድመ ማለት 12 ክሳብ 13፣ 14 15 ከምኡውን 16 17 ዝተመቓቐለ ኮይኑ እዩ ክቕጽል። ብልጫ ናይዚ ስፖርታዊ ውድድር እዚ ካብ ናይ ዝሓለፈ ዓመት ተመክሮታት ብምግምጋም ዝነበረ ናይ ዕድመ ፍልልይ ብምጽባብ እዩ። ድሮ እውን ተኻይዶም ካብ ዘለዉ ውድድራት ንመጻኢ ተስፋ ዘለዎም ኣብ ዓመተ 2022 ኣብ ናይ ትሕቲ ዕድመ ሃገራዊ ውድድራት ክሰጋገሩ ዓቕሚ ዘለዎም ኣትሌታት ተረኺቦም ኣለዉ። እዚ ናይ ህጻናት ናይ ኣትሌቲክስ ውድድር ኣብ ወርሒ ሕዳር ክዛዘም ትጽቢት ይግበረሉ። ዛቪ ናብ ባርሴሎና ክሰጋገር 5 ሚልዮን ዩሮ ካሕሳ ክኸፍል ይሕተት። ገዲም ተኸላኻላይ ባርሴሎና ዝነበረን ኣብዚ ግዜ እዚ ኣሰልጣኒ ቀጠራዊት ክለብ ኣልሳዓድን ዘሎ ስጳኛዊ ዛቪ ኩነታቱ ሕልኽላኽ ኮይኑ ከም ዘሎ ይንገር። ሃዋናዋኒ መጠነ ደሞዝ እናተኸፍለ ንኣልሳዓድ ዘሰልጥን ዘሎ ዛቪ ኣሰልጣኒ ኮማን ካብ ባርሳ ድሕሪ ምብራሩ ንባርሳ ናይ ምስልጣን ዓቢ ዕድል እዩ ገጢምዎ ዘሎ። እንተኾነ ንዓይ ከኣ ኣብ ዝተኣፋፊ እዋን ምስ መን ገዲፍካኒ ክትከይድ እናበለት ንመስርሕ ምስጋሩ ዕንቅፋት እትፈጥረሉ ዘላ ክለብ ኣልሳዓድ ንጉዳዩ መሊሳ ተሓላልኾ ከም ዘላ ይግለጽ። ዛቪ ነቲ ናይ ኣልሳዓድ መሃያ ጠንጢኑ ምሉእ ብምሉእ ናብ ባርሴሎና ናይ ምግዓዝ ድሌት ከም ዘለዎ እዩ ዝንገረሉ። ኣብ ባርሳ ብኽንደይ መጠነ ገንዘብ እዩ ክቑጸር ዝብል ግን ዛጊት ኣይተነጸረን ኣሎ። ካብ ገንዘብ ኣልሳዓድ ንባርሳ ናይ ምስልጣን ክብረት ይሕሸኒ ከም ዝብል ድማ ብዙሓት ወገናት ይሕብሩ። ብመሰረት መርበባት ስፖርት እዛ ቀጠራዊት ጋንታ ንዛቪ ክፋኖ ተኾይኑ ናይቲ ዝረኸቦ ኣገልግሎት ክፍሊት ብጥረ ገንዘብ ክትከፍል ኣለካ እናበለት ዕንቅፋት ዝኾነ ጎዳጉዲ ትኹዕተሉ ከም ዘላ ተፈሊጡ። ኣብ ዝሓለፈ ውሑዳት መዓልታት ጥራይ ኣብ መንጎ ላዕለዋይ ልኡኽ ክለብ ባርሴሎናን ሓለፍቲ ስፖርት ክለብ ኣልሳዓድን ብዙሕ ርክባት ተሰላሲሎም ኣለዉ። ድሕሪ ምብራር ኮማን ንምክትሉ ዝነበረ ሰርጌይ ባርዋን ግዝያዊ ኣሰልጣኒ ባርሳ ዘሎ ኮይኑ፣ ንዕኡ ብቐዋሚ ንምትካእ እያ ባርሳ ንዛቪ ናብ ሕቑፋ ከተምጽኦ እትጽዕር ዘላ። ብክለብ ኣልሳዓድ ንዝፍጠረላ ዘሎ ዕንቅፋታት ንምስጋር ድማ ነቲ ዛቪ ብጥረ ገንዘብ ክኸፍሎ ዝሕተቶ ዘሎ መጠነ ክፍሊት ባርሳ ባዕላ ብኸፊል ወይ ብምሉእ ናይ ምኽፋል ስጉምቲ ክትወስድ ምዃና እዩ ዝሕበር። ዛቪ ከም ካሕሳ ናይቲ ዝተገብረሉ ኣገልግሎታት ጸወታታት ክኸፍሎ ዝሕተት ዘሎ ጥረ ገንዘብ ከባቢ 5 ሚልዮን ዩሮ ምዃኑ ይሕበር። ነዚ ኩሉ ናይ ዛቪ ምድንጓያት ኣብ መዕለቢኡ ንምብጻሕ ሎሚ ዓርቢ ኣብ ሓደ መደምደምታ ክብጻሕ ትጽቢት ይግበር። ወከልቲ ክለብ ኣልሳዓድ ዝኾኑ ራፋ ዩስቴን ማቴዎ ኣልማኒን ምስ ወከልቲ ባርሳ ኣብ ዶሓ ናይ ድራር ኣጋጣሚ ብምግባር ብዛዕባ ዛቪ ከም ዝዘተዩ ክሕበር እንከሎ፣ እንተኾነ ብዛዕባ እቲ ዝበጽሕዎ ስምምዕ ኣይተሓበረን። ዛቪ ብወገኑ ክልቲኦም ወገናት ብዛዕባይ ከምዚ ኢሎም ዘተ ምክያዶም ዘሐጉሰኒ እዩ። ኣብ መወዳእታ እቲ ዝድለ ስምምዕ ክበጽሑ ድማ ተስፋ ገብር ክብል ገሊጹ ኣሎ። ኩነታት ዛቪ ሕልኽላኻት ዋላ ይምልኣዮ፣ ሎሚ ዓርቢ ግን ኣብ ሓዲኡ ክብጻሕን ኣሰልጣኒ ባርሳ ኮይኑ ናብ ኑ ካምፕ ክጓዓዝን ምዃኑ ምንጭታት ይሕብሩ። ኮንተ ንቶተንሃም ወርቃዊ ዓወት ኣግዚምዋ። ሓድሽ ኣሰልጣኒ ቶተንሃም ኮይኑ ተመዚዙ ዘሎ ኢጣልያዊ ኣንቶኒዮ ኮንተ ነታ ክለብ መሪሑ ኣብ ዘካየዶ ፈላሚ ግጥም ኣብ ልዕሊ ሆላንዳዊት ክለብ ቪቴሴ ኣርንሃም 3 ብ2 ብምዕዋቱ ነታ ሰሜን ለንደናዊት ክለብ ዓወት ኣግዚምዋ። ክልቲኤን ክለባት ዘካየድኦ ጸወታ ግጥም ኤውሮጳ ኮንፈረንስ ሊግ ኮይኑ ተጻወትቲ ኮንተ ሰለስተ ሸቶታት ቅድሚ ዕረፍቲ ብምምዝጋቦም ነቲ ጸወታ ዓብሊሎም እዮም ኣምስዮም። እዚ ኸኣ ንኮንተ ፍናን ኮይንዎ ከም ዘሎ ይግለጽ። ቀንዲ ምብራር ኣሰልጠንቲ ቶተንሃም ነታ ክለብ ከመሓይሽዋን ዓወት ከግዝሟን ብዘይምኽኣሎም ምዃኑ እዩ ዝሕበር። ኣብ መወዳእታ ንኮንተ ምምዛዛ ኸኣ እቲ ምኩር ኣሰልጣኒ ነዛ ግዳይ ድኽመትን ስዕረትን ኮይና ዘላ ክለብ ናብ ዝሓሸ ዓወት ከሕኩራ ትጽቢት ተነቢሩሉ ኣሎ። ድሮ እኳ ኣብ ፈላሚ ግጥሙ ዓወት ከሲቡ ይርከብ። ድሕሪ እቲ ጸወታ ኮንተ ኣብ ዝሃቦ ጋዜጣዊ መግለጺ፣ ልክዕ እዩ ቶተንሃም ናይ ብሓቂ ተዳኺማ እያ ጸኒሓ፣ ናይ ብሓቂ እውን ንኽትሕይል ሓያል ጻዕሪ የድልያ፣ ስለዚ ብርቱዕ ስራሕ እዩ ዝጽበየኒ ዘሎ ክብል ተዛሪቡ። ኣብዚ ናይ ትማሊ ግጥም ሰለስተ ተጻወትቲ ማለት ሓደ ናይ ቶተንሃም ክልተ ድማ ናይ ኣርንሃም ብቀይሕ ካርድ ካብ ሜዳ ክወጹ ተራእዮም እዮም። ነዚ ኣመልኪቱ ኮንተ ከምዚ ዓይነት ግጥም ፍጹም ኣይብርሃንን እዩ፣ ሰለስተ ተጻወትቲ ብቀይሕ ካርድ ካብ ሜዳ ዝተባረሩሉ ናይ ብሓቂ ጽላለ ዝመልኦ ጸወታ እዩ ነይሩ። ኣብ ቀጻሊ ከምዚ ዓይነት ግጥም ክርኢ ኣይደልን ኢሉ። ኮንተ ዝመጽእ ሰንበት እውን ኣንጻር ኤቨርተን ሓያል ግጥም ፕሪምየር ሊግ ይጽበዮ ስለ ዘሎ ኣብቲ ግጥም ተዓዊቱ ንምውጻእ ሓያል ጻዕሪ ይጽበዮ ኣሎ። ተወሰኽቲ ዜናታት። ኣጥቃዓይ ሪያል ሶሴዳድ ኣሌክሳንደር ኢሳቅ ምስታ ስጳኛዊት ክለብ ሕጉስ ናይ ጸወታ ግዜ የሕልፍ ከም ዘሎ ብምግላጽ፣ ኣብዚ እዋን እዚ ነታ ጋንታ ክገድፋ መደብ ይኹን ድሌት ከም ዘይብሉ ኣነጺሩ። እንተኾነ ንሱ ኣብ መጻኢ ካብታ ጋንታ ወጺኡ ኣብ ክለባት ፕሪምየር ሊግ ክጻወት ሕልሚ ከም ዘለዎ ሓቢሩ። እቲ ስሙ ከም ኮኾብ እናደመቐ ዝመጽእ ዘሎ ወሓለ ኣጥቃዓይ ቅድሚ ገለ መዓልታት ንሪያል ሶሴዳድ መበል 100 ሸቶኡ ከም ዘቑጸረላ ዝዝከር እዩ። ኣብ ዝሓለፈ ክረምቲ ምስታ ጋንታ ውዕሉ ከሐድስ ዝኸኣለ ኣሌክሳንደር መልቀቒ ዋግኡ ካብ 75 ክሳብ 95 ሚልዮን ዩሮ ክብ ኢሉ ከም ዘሎ እዩ ዝግለጽ። ናብ ዋንነት ስዑዳውያን ሰብ ጸጋ ተሰጋጊራ ዘላ ኒውካስል ንኤዲ ሆው ከም ኣሰልጣኒኣ ገይራ ክትቆጽሮ ተሰማሚዓ ምህላዋ ተሓቢሩ። ብመሰረት ጋዜጣታት ዓዲ እንግሊዝ ኒውካስል ነቲ ን2 ዓመታት ዝኣክል ብዘይ ስራሕ ክዛውን ዝጸንሐ ኣሰልጣኒ ን2 ዓመትን ፈረቓን ንኽዕልሞ እያ ተሰማሚዓቶ ዘላ። ኣሰልጣኒ ናይታ ጋንታ ኮይኑ ክሰርሕ ዝጸንሐ ብሩስ ድማ ናይ መሰናበቲ ደብዳቤ ድሮ ኣብ ኢዱ ተዋሂብዎ ከም ዘሎ ይግለጽ ኣሎ። ኒውካስል ዋላ እኳ ንኣሰልጣኒ ኤምረ ከም ቀዳማይ ምርጫ ገይራ ሓጽያቶ ተነበረት፣ ንሱ ግን ኣብ ምዉት ግዜ ምስ ቪያርያል ጽቡቕ ከም ዘሎ ብምግላጽ ናብ ፕሪምየር ሊግ ክኸይድ ከም ዘይደሊ እዩ ኣፍሊጡ። በዚ ምኽንያት ድማ ኒውካስል ኣንፈታ ብቕጽበት ናብ ኤዲ ሆው ብምዛር ኣብ ውሽጢ ሒደት ሰዓታት ሕራይ ከተብሎ ክኢላ። ሆው ኣቐዲሙ ንቦርንማውዝ ዘሰልጥን ዝነበረ ኮይኑ ብቕዓቱ ንብዙሓት ደገፍቲ ኒውካስል ኣይተዋሕጠሎምን። ብሩስ ድማ ካብ ኒውካስል ድሕሪ ምስንባቱ ኣሰልጣኒ ብራይተን ኮይኑ ክቑጸር ከም ዝኽእል ብሰፊሑ ይሕበር ኣሎ። እዚ ከምዚ ኢሉ እንከሎ ወነንቲ ኒውካስል ንፈረንሳዊ ኣከፋፋሊ ኣርሰናል ማቴዮ ጎንደዚ ከፈርምዎ ኣብ ራዳሮም ኣእትዮሞ ከም ዘለዉ ይግለጽ ኣሎ። ማቴዮ ብኣርሰናል ብዙሕ ዘይድለ ተጻዋታይ ብምዃኑ ናብዛ ብሳላ ስዑዳውያን ሰብ ጸጋ በልጺጋ ዘላ ክለብ ብዘይ ዝኾነ ጸገም ክሰጋገር ከም ዝኽእል እዩ ዝሕበር ዘሎ። ህቡብነቱ ሰማይ ዓሪጉ ዘሎ ኣጥቃዓይ ቦሩስያ ዶርትመንድ ሃላንድ ዝመጽእ ክረምቲ ናብ ዕዳጋ ተወሪዱ ክሳብ 300 ሚልዮን ዩሮ ከውጽእ ምዃኑ ወኪሉ ኣፍሊጡ። እቲ ቮልከር ስትሩስ ዝተባህለ ወኪሉ ምስ ማዕከናት ዜና ጀርመን ኣብ ዝገበሮ ቃለ መሕትት፣ ሃላንድ ካብ ዶርትመንድ ወጺኡ ናብ ካልእ ጋንታ ምስ ተሰጋገረ ናይ 5 ዓመት ደሞዙን ንሱ ዝወስዶ ኮሚሽንን ኣብ ግምት ኣእቲኻ እታ ጋንታ ካብ 250 ክሳብ 300 ሚልዮን ዩሮ ወጻኢታት ክትገብረሉ ክትግደድ ምዃና ሓቢሩ። ንሱ ወሲኹ ሃላንድ ዝመጽእ ክረምቲ ነታ ጀርመናዊት ክለብ ክገድፋ ምዃኑ ከም ዝኣምን እውን ገሊጹ። እንተኾነ ሃላንድ ናብ ባየር ሙኒክ ፈጺሙ ከም ዘይከይድ እቲ ወኪል ኣብ ቃለ መጠይቑ ኣነጺሩ ኣሎ። ሮማ ትማሊ ምሸት ምስ ኖርዌጃዊት ክለብ ቦዶ ግሊምት ኣብ ዘካየደቶ ግጥም ኤውሮፕያን ሊግ ማዕረ 2-2 ድሕሪ ምፍልላያ፣ ፖርቱጋላዊ ኣሰልጣኒ እታ ጋንታ ሆዜ ሞሪኖ ዳኛ ዓሚጹና ክብል ኣማሪሩ። ዳኛ ክልተ ቅላዕ መቕጻዕቲ ከሊኡና ዝበለ ሞሪኖ፣ ሮማ ብሰንኪ ዳኛ ኣብ ገዛእ ሜዳኣ ማዕረ ክትፈላለ ከም ዝተገደደት ኣፍሊጡ። ኣብቲ ሓያል ህልኽ ዝተንጸባረቐሉ ጸወታ፣ ሮማ ካብ ድሕሪት ተበጊሳ ክልተ ሸቶታት ብምቑጻር ምስታ ኖርዌጃዊት ክለብ ክትመዓራረ ክኢላ እያ። ኣሰልጣኒ ዌስትሃም ዴቪድ ሞየስ ትማሊ ሓሙስ ምሸት ን1000 ግዜ ግጥም ኣካይዱ ነይሩ። እንተኾነ፣ እታ ብፍሉይ ክጽንብላ ዝሓሰበ ናይ ትማሊ ምሸት ግጥም ዘይሓሰቦ እዩ ጎኒፍዎ። ጋንትኡ 100% ዓወት እናመዝገበት ከተርእዮ ዝጸንሐት ገስጋስ ትማሊ ሓሙስ ምሸት ኣኽቲሙ። ዌስትሃም ኣብቲ ኣብ ግጥም ኤውሮፕያን ሊግ ምስ ክለብ ገንክ ዘካየደቶ ጸወታ ማዕረ 2-2 ተፋላልያ። ኣብ ዝሓለፈ ሰለስተ ግጥማት ኤውሮፕያን ሊግ ዓወት ዘመዝገበት ዌስትሃም፣ ኣብዚ ናይ ሓሙስ ምሸት ግጥም ተጻዋታያ ቶማስ ሱቼክ ናብ ገዛእ ልዳቱ ሸቶ ስለ ዘመዝገባ ነጥቢ ተማቒላ ክትወጽእ ተገዲዳ። በዚ ድማ ሞየስ ነታ ብፍሉይ ክጽንብላ ዝሓሰበ መበል 1000 ግጥሙ ብጓሂ ኣሕሊፉ ኣሎ። ከም ዝፍለጥ፣ ኣሰልጣኒ ማንቸስተር ዩናይትድ ነበር ኣሌክስ ፈርጉሰን ኣብታ መበል 1000 ግጥሙ ኣብ ልዕሊ ሊዮን ናይ 1-0 ዓወት ስለ ዘመዝገበ፣ ነታ ግጥም ብዓወትን ብኹርዓትን እዩ ጸንቢልዋ። ኣሰልጣኒ ኣርሰናል ዝነበረ ኣርሰን ቨንገር ድማ በንጻሩ ኣብታ መበል 1000 ግጥሙ ብቸልሲ ኣዝዩ ዘሕንኽ ስዕረት ስለ ዘጋጠሞ 6-0 ተሳዒሩ ብጓሂ ተኸምቲሩ ከም ዝጸንበላ ይዝከር። ሌስተር ሲቲ እውን ትማሊ ሓሙስ ምሸት ንስፓርታክ ሞስኮ ዓዲማ ኣብ ዘካየደቶ ግጥም ኤውሮፕያን ሊግ 1-1 ተፈላልያ። ሌስተር ኣብ ካልኣይ እብረ ናይቲ ግጥም ከተዕውታ እትኽእል ዝነበረት ቅላዕ መቕጻዕቲ እኳ ረኺባ ተነበረት፣ ጄሚ ቫርዲ ግን ነታ ዝቐልዓ ኩዕሶ ኣብ ሰኪዐት ስፓርታ ሞስኮ ከሰራስራ ኣይከኣለን። ኣብቲ ግጥም ስፓርታክ ሞስኮ ብመንገዲ ቪክቶር ሞስ ቀዲማ እኳ ሸቶ ረኺባ ተነበረት፣ ሌስተር ብዙሕ ከይደንጎየት እያ ብመንገዲ ዳንኤል ኣማርቴ ኣቢላ ነቲ ውጽኢት ኣመዓራርያቶ። ኣብቲ ግጥም ሙሉእ ዓወት ሒዙ ክወጽእ ርእሰ ምትእምማኑ ኣበሪኹ ናብ ሜዳ ዝኣተወ ኣሰልጣኒ ሮጀርስ፣ ጋንትኡ ማዕረ ብምፍልላይ ሕርቃኑ ኣብ ገጹ ይንበብ ነይሩ። ኮይኑ ግና ዝቕጽል ግጥም ጋንትኡ ጉድለታታ ኣመሓይሻ ክትዕወት ምዃና ደጊሙ ብርእሰ ተኣማንነት ገሊጹ ኣሎ። ሊዮኔል ሜሲ ብሰንኪ ኣጋጢምዎ ዘሎ መጉዳእቲ ኣብዚ ናይ ቀዳመ ሰንበት ግጥም ምስቶም 11 ተጻወትቲ ፒኤስጂ ከም ዘይስለፍ ርጉጽ ኮይኑሉ ኣብ ዘሎ እዋን፣ ሕክምናዊ ፍወሳ ንምክያድ ናብ ከተማ ማድሪድ ከም ዘምርሐ ኣፍሊጡ። ፒኤስጂ ናብ ጀርመን ተጓዒዛ ኣንጻር ኣርቢ ላይፕዚግ ካብ ዘካየደቶ ግጥም ሻምፒዮንስ ሊግ ክስለፍ ዘይከኣለ ሜሲ፣ ኣብዚ እዋን ድሮ ኣብ ማድሪድ ሕክምናዊ ክትትል ከካይድ ጀሚሩ ከም ዘሎ ክፍለጥ ተኻኢሉ ኣሎ። ሜሲ ዋላ እኳ ጸጋማይ ብርኩ ተጎዲኡ ተሎ፣ ኣብቲ ኣርጀንቲና ኣንጻር ዩራጓይን ብራዚልን ዝጽበያ ዘሎ ግጥማት መጻረዪ ዋንጫ ዓለም ግን ሓዊ ከርክብ ምዃኑ እዩ ዝሕበር ዘሎ። ባርሴሎና ዝመጽእ ጥሪ ኣብ ዝኽፈት መስኮት ምስግጋር ተጻወትቲ፣ ነጥቃዓይ ማንቸስተር ዩናይትድ ኤዲሰን ካቫንን ኣጥቃዓይ ማንቸስተር ሲቲ ራሂም ስተርሊንን ንምፍራሞም ወጢና ከም ዘላ ተሓቢሩ። ባርሴሎና ዋላ እኳ ከቢድ ናይ ባጀት ሕጽረት ኣጋጢምዋ ተሎ፣ ነዞም ክልተ ተጻወትቲ ግን ዝገበረት ገይራ ክትውንኖም ብሂጋ ምህላዋ እዩ ዝሕበር። ስም ስተርሊን ምስ ባርሴሎና ተተሓሒዙ ክለዓል ካብ ዝጅምር ብዙሕ ሳምንታት እኳ ኣቑጺሩ ተሎ፣ ኤዲሰን ካቫኒ ግን ሕጂ እዩ ንፈለማ ግዜ ስሙ ምስ ባርሳ ዝለዓል ዘሎ። ካቫኒ ኣብዚ እዋን ኣጋጢሞ ብዘሎ ናይ ልቢ ጸገም ከዕርፍ ተወሲኑሉ ምህላዉ ዝፍለጥ እዩ። እምበኣርከ ዝተፈተኹም ክቡራት ተኸታተልትና፣ ናይ ሎሚ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ስለ ምክትታልኩም ኣዚና ነመስግን። ሰላም።